ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ብምኽንያት ምጅማር ብረታዊ ቃልሲ ህዝቢ ኤርትራ ኣብ መንጎ ሰለስተ ጋንታታት ቅድድም ብሽክለታ ከተማ መንደፈራ ተወዲቡ ዝካየድ ዘሎ ውድድራት ዝሓለፈ ሰሙን ቀጺሉ ነይሩ። ብመሰረት ዝተኻየዱ ውድድራት ኣብ ኣርባዕተ ዲቪዥናት ዝተረኽበ ውጽኢት እዚ ዝስዕብ እዩ። ካብ ራብዓይ ዲቪዥን ቀዳማይ ናኦድ ፍረወንጌል፣ ካልኣይ ስምኦን ሽመንዲ፣ ሳልሳይ ተኽለ ሃብተ፣ ራብዓይ ኣሮን ሰለሙን፣ ሓምሻይ ሳሙኤል ጎይትኦም፣ ሻድሻይ ዮሴፍ ግርማይ። ካብ ሳልሳይ ዲቪዥን ቀዳማይ ናትናኤል ዳንኤል፣ ካልኣይ ሴም ተስፋልደት፣ ሳልሳይ ናሆም ንጉሰ፣ ራብዓይ ኣቤል የማነ፣ ሓምሻይ ዳንኤል ሃይለ፣ ሻድሻይ ዓብደልወሃብ ዑዘዲን። ካብ ካልኣይ ዲቪዥን ቀዳማይ ናትናኤል ዳንኤል፣ ካልኣይ ሴም ተስፋልደት፣ ሳልሳይ ናሆም ንጉሰ፣ ራብዓይ ኣቤል የማነ፣ ሓምሻይ ዳንኤል ንጉሰ፣ ሻድሻይ ዓብደልወሃብ ዑዘዲን። ካብ ቀዳማይ ዲቪዥን ቀዳማይ ናትናኤል ኣማኑኤል፣ ካልኣይ ኢሳቕ ተኽለ፣ ሳልሳይ ዩኤል ኣስመሮም፣ ራብዓይ ናሆም ኪዳነ፣ ሓምሻይ ዓብደልከሪም ወሃብ፣ ሻድሻይ ይከኣሎ ግርማይ። ኣብ ናይ ደቂ ኣንስትዮ ውድድራት ንመቐዳድምታ ብጅሮ ዝገለፈት ኣርሴማ ሃብተሚካኤል ቀዳመይቲ ብምዃን ተዓዊታ። ብምኽንያት ምጅማር ብረታዊ ቃልሲ ዝካየድ ዘሎ ቅድድም ብሽክለታ ንኡስ ዞባ መንደፈራ ኣብ ዝመጽእ ሰንበት እውን ክቕጽል እዩ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።